እታው 2026 ኣብ ዓለምና ሓደ ካብቶም ዝዓበዩን ዘገርሙን ዝበሃሉ ፍጻሜታት ሓደ ምትሓዝ ፕሬዝደንት ቬንዙዌላ ኒኮላስ ማዱሮ እዩ። ጎን ጎን እቲ ምትሓዝ ግን ኣብቲ ስርሒት ዝተሳተፈ ሓደ ካብቶም ኣብ ዓለምና ሓያላት ዝበሃል ላዕለዋይ ኣሃዱ ፍሉይ ተልእኾ ሰራዊት ኣሜሪካ ዝኾነ ደልታ ፎርስ ተወሳኺ ዝዓበየ ዜና ፈጢሩ እዩ። ንሕጂ እምበኣር ብዛዕባ እዚ ብዙሕ ምስጢራቱ ዘይፍለጥ ኣሃዱ ደልታ ፎርስ ዝገልጽ መደብ ኣዳሊናልኩም ኣለና። ምክትታልኩም ንዕድም። እቲ ደልታ ፎርስ ተባሂሉ ዝፍለጥ ፍሉይ ሓይሊ ሰራዊት ኣሜሪካ ብዝተፈላለዩ ኣስማት ከም ኮምፓክት ኣፕሊኬሽን ግሩፕን ታስክ ፎርስ ግሪን እናተጸውዐ ኣብ ሰራዊት ኣሜሪካ ካብ ዘለዉ ብሉጻት ወታደራዊ ኣሃዱታት ሓደ እዩ። ኣብ ትሕቲ ቁጽጽር ሓባራዊ ትእዛዝ ፍሉይ ስርሒታት ዝሰርሕ ኮይኑ ብፍላይ ንጅሆን ምድሓንን ጸረ ሽበራን ዝውዕል እዩ። ሙቓም ሓይሊ ደልታ ኣብ ውሽጢ ሰራዊትን መንግስትን ኣሜሪካ ንዝነበረ ጽኑዕ ምግንዛብ እተን ዝነበራ ኣሃዱታት ፍሉይ ስርሒታት ነቲ ዝቕልቀል ዘሎ ስግኣት ኣህጉራዊ ግብረ ሽበራ ንምሕላው እኹል ድልዋት ከም ዝነበራ ቀጥታዊ ምላሽ ነይሩ። ኣብ ሰብዓታት ኣብ 1972 ኣብ ኦሎምፒክ ኣብ ሙኒክ ዝተቐትለ ቅትለት ኦሎምፒክን ብዙሓት ጭውያ ነፈርቲ ከም በዓል ጸሊም መስከረም ዝኣመሰሉ ጉድለታትን ካልኦትን ኣብ ዓቕሚ ኣሜሪካ ቅልጡፍን መጥባሕታውን ስርሒታት ጸረ ሽበራ ንምክያድ ኣዝዩ ኣገዳሲ ክፍተት ከም ዘሎ ኣጉሊሑ። እቲ ታሪኽ ደልታ ፎርስ ኣብቲ ዝፈጠሮ ሰብ ኮሎኔል ቻርለስ ቤክዊት ንላዕሊ ኣገዳሲ ሰብ የለን። ተወላዲ ጆርጅያ ዝኾነ ቻርለስ ንኤንኤፍኤል ክጻወት ዳርጋ ዝቐረበ ዓብዪ ኣትሌት ነይሩ። ይኹን እምበር እቲ ሰራዊት ተጸምቢሩ ብድሕሪኡ ኣብ ክልቲኡ ኩናት ኮርያን ቪየትናምን ኣገልጊሉ። ኣብ ቪየትናም ኣብ ዝነበረሉ እዋን ኣብ ሓጋይ 1965 ቻርለስ ኣብ ሓደ ፕሮጀክት ደልታ ዝፍለጥ ስርሒት ክሳተፍ ጀመረ። እዚ ድማ ከም ሓደ ዓይነት ቅድመ ኩነት ናይ ደልታ ፎርስ እዩ ነይሩ። ፕሮጀክት ደልታ ኣብ መንጎ ፍሉይ ሓይሊ ኣሜሪካን ቪየትናምን ምትሕብባር ዘጠቓለለ እዩ ነይሩ። ሓደ ካብቶም ቀዳሞት ተልእኾታት ደልታ ጉጅለ ቻርለስ ኣብ ከበባ ንዝነበረ ግሪንበርትስ ንምድሓን ዝሕግዝ ዝነበረ ኮይኑ ኣብ መወዳእታ እቲ ተልእኾ ዕዉት ኮይኑ ዳርጋ 1000 ወተሃደራት ጸላኢ ቀቲሉ። ድሕሪ ኩናት ቻርለስ ምስ ፍሉይ ኣገልግሎት ኣየር እንግሊዝ SAS ክመሃር ተመዲቡ። ብዛዕባ ኣጠቓቕማ ፍሉይ ሓይሊ ድማ ጸብጻብ ጽሒፉ። ቻርለስ ንዝኾነ ይኹን ሓድሽ ዘይልምዳዊ ስግኣታት ምላሽ ክህብ ዝኽእል ኣዝዩ ዝሰልጠነን ተዓጻጻፍን ሓይሊ ንኽህሉ ከይተሓለለ ይጉስጉስ ነበረ። እቲ ቀጻሊ ምጉስጓስ ምስቲ እናወሰኸ ዝኸይድ ዝነበረ ዓለማዊ ግብረ ሽበራዊ መልክዕ ተደሚሩ ኣብ መወዳእታ ኣብ 1975 ንኽጸድቕ ምኽንያት ኮይኑ ድሕሪ ናይ 2 ዓመት ናይ ምሕቃቕ ግዜ ብ19 ሕዳር 1977 ደልታ ፎርስ ብወግዒ ተመስሪቱ ቻርለስ ድማ ሓላፊኡ ኮይኑ ኣባላት ደልታ ፎርስ ብወታደራት ዘይኮነስ ኦፕሬተራት ተባሂሎም እዮም ዝፍለጡ። መብዛሕትኦም ካብ ምሩጻት መበል 75 ሬንጀር ሬጅመንት ትእዛዝ ፍሉይ ስርሒታት ሰራዊት ወይ ካብ ጉጅለታት ፍሉይ ሓይሊ ዝመጹ እኳ እንተኾኑ ገሊኦም ካብ ካልኦት ጨናፍር ሰራዊት ከም ክፍሊ ፍሉይ ንጥፈታት CIAን ጉጅለታት ፍሉይ ስርሒታትን ዝወፁ እዮም። ምስ ደልታ ፎርስ ምጽምባር ብዛዕባ ኣካላዊ ብቕዓት ጥራይ ኣይኮነን፣ ፍሉይ ምትሕዋስ ናይ ኣእምራዊ ጸዓትን ምትዕጽጻፍ ስነ ኣእምራዊ ጸዓትን ይሓትት። እቲ ብቐሊሉ ምምራጽ ተባሂሉ ዝፍለጥ መስርሕ ምምራጽ ንሕፁያት ክሳብ ፍጹም ደረቶም ንምብታን ዝተዳለወ ኮይኑ ዝኾነ ድኽመት ባህሪ ወይ ውሳነ ንምቅላዕ ዝተዳለወ እዩ። ብተለምዶ ካብ ፍሉይ ሓይሊ ሰራዊት መበል 75 ሬንጀር ሬጅመንትን ዝተወስዱ ሕፁያት ንሰሙናት ዝጸንሕ ኣካላዊ መርመራታት ይገብሩ። እቲ ፍሉይ መዳይ ምርጫ ደልታ ኣብ ስነ ኣእምሮኣውን ምምራሕን
ብድሆታት ዘተኮረ እዩ። ሕጹያት ከቢድ ጽዕነት ተሰኪሞም ኣብ ኣኽራናት መሬትን ነዊሕን ብሕታዊ ናይ እግሪ ጉዕዞ ልምምድ ይግበረሎም። እዚ ድማ ኣብ ትሕቲ ጽዑቕ ጸቕጢ ንኽሰርሑ ናፃ ውሳነታት ንኽገብሩን ኣብ ዝተነጸልሉ እዋን ርግኣት ክህልዎምን ዘለዎም ዓቕሚ ይፍትን። እቲ ናይ መወዳእታ ምዕራፍ መብዛሕትኡ ግዜ ነዊሕ ምጓዓዝ ዘጠቓልል ኮይኑ ንውልቀ ሰባት ካብ ዝስምዖም ኣካላውን ኣእምራውን ምብታኽ ነጥብታት ንላዕሊ ንምድፋእ ዝተዳለወ መቕጻዕቲ ንበይኖም ዝግበር ጉዕዞ እዩ። እቲ ምርጫ ዘካይድ ዓላማይ ኣካላዊ ብቕዓት ጥራይ ዘይኮነ ናይ ጸገም ምፍታሕ ክእለት ብልሓት ከምኡውን ሓደ ሕጹይ ዋላ እኳ ልዑል ዕድላት እንተለዎ ክቕጽል ዘለዎ ድልየት ይዕዘብ። እዚ ጽኑዕ መስርሕ እዚ ነቶም ኣዝዮም ተጻዋርነትን ኣእምራዊ ዓቕሚ ዘለዎምን ውልቀ ሰባት ጥራይ ነቲ ኣሃዱ ከም ዝሕሰቡ የረጋግጽ። ልምምድ ደልታ ፎርስ ዝምልከት ዝርዝር ሓበሬታ ውሕድ እኳ እንተኾነ ጸብጻባት ከም ዘመልክትዎ ግን ን6 ኣዋርሒ ዝጸንሕ ስልጠና እዩ። እቲ ን6 ኣዋርሒ ዝጸንሕ ስልጠና ጨመተ ተኽሲ ምዕናውን ምብርዓንን ከምኡውን ካብ ኤፍቢኣይን ኤፍኤኤን ዝመጽእ መምርሒታት ዝተዋሃደ ክእለት ዝሓዘ እዩ። ሓደ ካብቲ ምልመላ ደልታ ፎርስ ኣብ እዋን ልምምድ ንዝኾነ ክእለት መፍትሒ ምምሃዝ እዩ። እዚ ኣካል ናይቲ ምፍራስን ምብርዓንን ምዕራፍ ስልጠና እዩ። ዘይከም መብዛሕትአን ወታደራዊ ኣሃዱታት ሓይሊ ደልታ ሳሕቲ ወታደራዊ ክዳን ዝኽደን ኣብ ውሽጢ እዚ ብሉጽ ኣሃዱ ዝርከቡ ኦፕሬተራት መንነቶም ንምሕባእ መብዛሕትኡ ግዜ ኣብ ስራሕን ካብ ስራሕ ወፃእን ሲቪላዊ ክዳውንቲ ይኽደኑ። ገለ ኦፕሬተራት ወታደራዊ ክዳን ኣብ ዝኽደንሉ እዋን ምልክት ኣስማት ስድራቤት ወይ ኣስማት ጨንፈር ኣይገብሩን እዮም። እዚ ድማ መንነቶም ዝያዳ ንምሕባእን ንምሕላውን ይሕግዝ። ደልታ ፎርስ መብዛሕትኡ ግዜ ኣብ ውሽጢ ማሕበረሰብ ፍሉይ ስርሒታት ዘዩኒት ተባሂሉ ጥራዩ ዝጽዋዕ። እዚ ድማ ምስክር ናይቲ ኣዝዩ ምስጢራዊ ባህርያቱ እዩ። ደልታ ፎርስ ዘይከም ካልኦት ወታደራዊ ጨናፍር ወይ ካልኦት ጉጅለታት ፍሉይ ሓይልታት ከይተረፈ ብዛዕባ ስርሒታቱን ኦፕሬተራቱን ዋላ እውን ልክዕ ውድባዊ ኣቃውምኡ ብዝምልከት ዳርጋ መዳርግቲ ዘይብሉ ደረጃ ምስጢር ይሕሉ። ምስጢራዊ ባህታ ደልታ ንኦፕሬተራት ብዘይ ህዝባዊ ምጽራይ ወይ ፖለቲካዊ ምትእትታው ታህዋሲ ተልእኾ ክፍጽሙ የኽእሎም። መንነቶም ንዓኣቶምን ስድራ ቤቶምን ንምሕላው ከምኡውን ኣብ ተጻባኢ ሃዋህው ኣብ ሓደጋ ከይወድቁ ብኣድማዒ መንገዲ ክሰርሑ ከም ዝኽእሉ ንምርግጋጽ ይሕሎ። ዝርዝር ተልእኾታቶም ካብ ምስጢር ዝእለ ኮይኑ ሳሕቲ ግን እቲ ናይ ፍሉይ ስርሒታት ተሳትፎኦም ብህዝቢ ኣፍልጦ ይወሃብ። እዚ ድማ ምኽባር ምስጢር እቲ ኣሃዱ ታክቲካዊ ብልጭኡ ክዕቅብ የኽእሎ። ስርሒታዊ ድሕነት የረጋግጽ ከምኡውን ስቕ ዝበለ ሞያዊ ባህሊ ይዕቢ። እዚ መጋረጃ ምስጢር ነቶም ሓበሬታ ዝደልዩ ተስፋ ዘቑርጽ እኳ እንተኾነ ንሓንቲ መብዛሕትኡ ግዜ ኣብ ጽላሎት እትሰርሕ ነቶም ኣዝዮም ሓደገኛታት ፖለቲካዊ ተሃዋስያን ብድሆታት ሃገራዊ ድሕነት እትገጥም ኣሃዱ ወሳኒ እዩ። ስርሒታቱ ኣብ መላእ ዓለም ክዝርጋሕ እንከሎ ቀንዲ መደበር ስርሒታት ደልታ ፎርስ ግን ፎርት ብራግ ሰሜን ካሊፎርኒያ እዩ። ይኹን እምበር ዘይከም ካልኦት ኣሃዱታት ኣብቲ ሰልፊ ወታደራዊ ትካል መሳለጥያታት ደልታ ኮነ ኢልካ ትሑት ደረጃ ዘለዎምን ብስትራተጂካዊ ኣገባብ ዝተሸፈኑን ኮይኖም ኣብ ውሽጢ ሃገር ከይተረፈ ምስጢራዊ መንነቱ ይዕቅቡ። ኣብ ፎርት ብራግ ዝርከቡ መሳለጥያታት ደረጃኦም ዝሓለዉ ኮይኖም ንሰፊሕ ናይ ስርሒት ሃዋህው ንምድጋምን ኣዝዩ ክውንነታዊ ናይ ስልጠና ተርኢዮታት ንምፍቃድን ዝተዳለዉ እዮም። እዚ ድማ ፍሉይ ናይ ተኽሲ ቦታታት ንጅሆ ምድሓን ልምምድ ዝኾና ዝተሰንዓ ነፈርቲ ከምኡውን ንፍሉይ ናይ ተሽከርከርትን ናይ ቀረባ ውግእ ስልጠና ዝኸውን መሳለጥያታት የጠቓልል። እዚ ጽምው ዝበለ ግን ከዓ ዝተራቐቐ ናይ ገዛ መደበር ደልታ ፎርስ ቀጻልን ምዕቡልን ስልጠና ከካይድ የኽእሎ። እቲ ናይ መጀመርያ ዓብ ስርሒት ምውፋር ደልታ ፎርስ ኣብ ሚያዝያ 1980 ብኦፕሬሽን ኢግል ክሎው ዝተሰምየ እዩ ነይሩ። ሻህ ኢራን መሓመድ ርዳ እቲ ዝተወልዐ ሰውራ ካብ ሱሩ ከም ዝምሕዎ ምስ ተረድአ ብ19 ጥሪ 1979 ንቴሄራን ገዲፉ ናብ ስደት ኣምሪሑ ክሳብ ዕለተ ሞቱ ከዓ ኣብ ስደት ይነብር ነይሩ።
ኣብ ፈረንሳ ተሰዲዱ ዝነበረ ስደተኛ ኣያቱላ ኣልኩሜኒ ብወገኑ ብሓደ ለካቲት 1979 ካብ ስደት ተመሊሱ ስልጣን ተቆጻጺሩ። ኣብ ውሽጠቲ ኣብ ኢራን ዝተኸስተ ጽዑቕ ታሪኻውን ፖለቲካውን ፍጻሜታት ነቲ ሓድሽ ስርዓት ዝድግፍ ሓደ ጉጅለ ሰልፍታት ናብ ኤምባሲ ኣሜሪካ ብምእታው 52 ሓለፍትን ሰራሕተኛታትን ኣሜሪካውያን ኣሲሩ። ምምሕዳር ፕሬዚደንት ጂሚ ካርተር ነቶም እስራት ሓራ ንምውፃእ ቀጥታውን ዘይቀጥታውን ርክባት እኳ እንተካየደ ኣይተዓወተን። ኦፕሬሽን ኢግል ክሉ ዝተሰምየ ብምውዳብ ከዓ ብሓይሊ ናፃ ከውፅኦም ወሲኑ። ካብ 5 ሕዳር 1979 ክሳብ 27 ሚያዝያ 1980 ንሽዱሽተ ኣዋርሕ ኣብ ትሕቲ ምምሕዳር ጻዕዳ ህንፃ ጽዑቕ ምድላው ተኻይዱ። ቦታታት ንምውሳንን ስርሒታት ንምውሃድን ሰብ ኣልቦ ነፈርትን ተዳልየን። ናይ ኩናት መራኽብ ሰራዊት ነዳድን ዝጽዕና ነፈርቲ፣ ናይ ኩናት ነፈርቲ፣ ወታደራዊ ሄሊኮፕተራትን ደልታ ዝተሰመዩ ፍሉይ ሓይሊ ኮማንዶን ተዳልዮም። ብ24 ሚያዝያ 1980 ናይ 0 ሰዓት ኣኺሉ ከዓ ነቲ ስርሒት ንምትግባር ምስ ተጀመረ ግን ሓደ ክንፊ ናይ መጓዓዝያ ነፋሪት ተባላሽዩ። ብድሕሪዚ ብመሰረት እቲ ዝተወጠነ ከዓ ሓይሊ ሰራዊትን ወታደራዊ መሳርሒታትን ኣብ እዋኑ ክመጽእ ኣይከኣለን። ኣብቲ ውጥን ዘይነበረ ሃንደበትነት ኣጋጢሙ ምንቅስቓስ ናብ ሲቪል መካይን ምስ ተራእየ ጥይት ተተኲሱለን። እቲ ከም መኸወሊ ከገልገል ትጽቢት ዝተገብረሉ ጸላም ለይቲ ናብ ፀሓይ ብርሃን ተለዊጡ። እቲ ጉጉይ ግምት ዝነበሮ ስርሒት ንኸይፍጸም ከዓ ኣብ ምድረ በዳ በጠስ ደቡባዊ ምብራቕ ቴህራን ናይ ሓመድ ማዕበል ጀሚሩ። ኣብቲ ወታደራዊ ስርሒት ንምርኣይ ዘጸግም ምድንጋር ስለ ዝተፈጥረ ከዓ ሓንቲ ሄሊኮፕተር ምስ ናይ ሰራዊትን ነዳድን እትጽዕን ነፋሪት ብምግጫዋ ብተኽሲ ቦምባታት ዝተሰነየ ባርዕ ተወሊዑ። እቲ ምስጢር ድማ ተቓሊዑ። እቲ ዝተሳተፈ ሓይሊ ኣብ ሓደጋ ስለ ዝወደቐ ከዓ ስርሒት ተሰሪዙ። ከም ውጽኢቱ ድማ ኦፕሬሽን ኢግል ክሉ 8 ወታደራት ምዉታት፣ 5 ሄሊኮፕተራት ብምብልሻወን ዘረፋን ካልኦትን 2 ዝተጋጨዋ ነፈርትን ብምኽሳር ፈሺሉ። በዚ ከዓ ኦፕሬሽን ኢግል ክሉ እቲ ዝዓበየ ፍሹል ወታደራዊ ስርዒት ኣሜሪካ ተቖጺሩ። እዚ ንፕሬዚደንት ጂሚ ካርተር ዘዋረደ ኮይኑ ኣብቲ ኣብ 1981 ዘካየዶ ካልኣይ እብረ ፕሬዚደንታዊ ውድድሩ ብሮናልድ ሪጋን ንኽሰዓር ምኽንያት ከም ዝኾነ ገለ ተንተንቲ ይገልጹ። ምድሓን ጆታት ሓደ ካብቲ መሰረታውን በዳህን ቀንዲ ዓቕምታት ደልታ ፎርስ ኮይኑ ይቕጽል ኣሎ። እዚ ዕማም እዚ ብፍሉይ መጥባሕታዊ ትኽክለኛነት ንኽፍጽም ዝተሰልጠነሉ እዩ። ኣብዚ ዓውዲ ዘለዎም ክእለት ኣብ ውሽጢ ሰራዊት ኣሜሪካ መዳርግቲ የብሉን። ኦፕሬተራት ደልታ ኣብ ናይ ቀረባ ውግእ ብሰፊሑ ይስልጥኑ። ክፍልታት ንምጽራይ ዝሕግዙ ሜላታት ይመልኩ። ዕላማታት ብቕልጡፍ ይዋስኡ። ኣብ ህውከት ዝመልኦ ሃዋህው ድማ ኣብ መንጎ ስግኣታትን ዘይስግኣታትን ይፈላለዩ። ኣብ ዝተጨውያ ነፈርቲ ዝተዓጽዋ ህንጻታት ከተማዊ ከባባውን ዘጠቓልል ተርእዮታት ብስሩዕ ይለማመዱ። ህያው ተተኮስቲ ተጠቂሞም ድማ ኣድላይ ትኽክለኛነትን ምጥቃዕን የስርጹ። ስልጠናኦም ስሉጥ ውጥን ኣብ ትሕቲ ልዑል ጸቕጢ ቁልጡፍ ውሳነ መሃብን መንቅብ ዘይብሉ ምፍጻምን ዘጉልሕ እዩ። ኦፕሬተራት ደልታ ካብ ልክዕነት ምትኳስን ኣተሓሕዛ ነታጉን ክሳብ ምዕቡል ስለያውትን ተና ናይ ምስላኽ ሜላታት ክእለት ቋንቋታት ከምኡውን ካልኦት ዝተፈላለየ ክእለታት ጎይቶት ክኾኑ ኣለዎም። ካልኣይ ተልእኾ ደልታ ብኦፕሬሽን ኤጀንት ፊውሪ ዝፍለጥ ኮይኑ ኣብ ግሬናዳ ብወታደራዊ ሰውራዊ ቤት ምኽሪ ኤምአርሲ ድሕሪ ዝተፈጸመ ዕልዋ መንግስቲ ብ19 ጥቅምቲ 1983 እዩ ተፈጺሙ። ድሕሪ ዕልዋ መንግስቲ ኣሜሪካ ነቶም ኣብታ ሃገር ዝመሃሩ ዝነበሩ ዜጋታት ንምክልኻል ብዝብል ምስምስ ነቲ ሓድሽ ኣኽራሪ መንግስቲ ካብ ስልጣኑ ንምእላይ ብኡ ንብኡ ወሪራ። ኣብ ኦፕሬሽን ኤጀንት ፊውሪ ካብ ዝተሳተፈ ኣሃዱታት ሓንቲ ደልታ ፎርስ ኮይና ኤንዲቢ ብዝብል ስያመ ኣብ 2 ጉጅለ ዝተመደበት እያ ነይራ። እታ ቢ ጉጅለ
ንሓደ ቤት ማእሰርቲ ሓራ ንምውፃእ ዕላማ ክወሃባ እንከሎ እታ ኤ ጉጅለ ድማ ደቂ ጋንቶኦም ተልእኾኦም ምስ ወድኡ ንሓደ ትካል ከጥቅዕ ነይርዎ። እቲ ዘሕዝን ግን ነገራት ካብ መጀመርትኡ ካብ ሓዲድ ወፂኦም ነይሮም። ጉጅለ ቢ ናብ ዕላምኦም ምስ ቀረቡ ሄሊኮፕተራቶም ኣብ ትሕቲ ጽዑቕ ተኽሲ ጸላኢ ስለ ዝኣተዋ ሓያሎ ቆሲሎምን ንድሕሪት ተመሊሶም ነቶም ውግኣት ኣብ ኣዕናዊ መርከብ ሓይሊ ባሕሪ ከውርዱን ገይርዎም። ብድሕሪኡ ጉጅለ ኤ ክዓልብ ምስ ፈተነ ንሳቶምን ከቢድ ተኽሲ ኣጽዋር ኣጋጢምዎም። ሓንቲ ካብተን ሄሊኮፕተራት ናይታ ጋንታ ብብዙሕ ተኽሲ ስለ ዝተሃርመት ብሓደጋ ምዕላባ ሓያሎ ኦፕሬተራት ሞትን ተወሳኺ መጉዳእትን ኣስዒቡ። ክልቲኦም ጸረ ሽበራ ቀጥታዊ ስጉምትን ኣሃዱታት ክኾኑ ከለዉ መበቆሎም ምትእስሳር ቀዳማይ ኣገልግሎትን ኣገባብ ስልጠናን ይፈላለዩ። ሲል ቲም 6 ኣሃዱ ሓይሊ ባሕሪ ብምዃን ብቐንዱ ኣብ ፍሉይ ስርሒታት ባሕሪ ዝነጥፍ ኮይኑ ኣብ ምድያብ መራኽብ ኣብ ትሕቲ ማይ ምዕናው ምእታው ገማግም ባሕርን ዝሓቆፈ እዩ። ክልቲአን ኣሃዱታት ኣዝዩ ጽኑዕ ምርጫን ስልጠናን ይገብራ። ብዓለም ደረጃ ተዋፊረን ድማ ዝያዳ ተሃዋሲ ተልእኾታት የካይዳ። ንደልታ ፎርስ ስለያ ደጋፊ ስራሕ ጥራይ ኣይኮነን፣ ካብ ውጥን ክሳብ ምፍጻም ኣብ ነፍሲ ወከፍ ስርሒታት ዘይነጻጸልን ቀጻልን ኣካል እዩ። ከምቶም ቅድሚኡ ዝተዓሸገ ስለያ ክረኽቡ ዝኽእሉ ልምዳውያን ሓይልታት ኦፕሬተራት ደልታ ፎርስ ኣብ ምእካብ ስለያ ትንተናን ምጽዳቕን ብዕምቆት ዝተሳተፉ ኣብ መንጎ ኣባላትን ኣካብ ስለያን ዘሎ መስመራት የደብዝዙ። ኦፕሬተራት ብዛዕባ ዕላማታት ምንቅስቓስ ጸላእን ከባብን ረቑሒታት ወሳኒ መረዳእታ ንምእካብ ዝሰልጠኑ ኮይኖም መብዛሕትኡ ግዜ ብሕቡእ ብድሕሪ መስመራት ጸላኢ ንነዊሕ እዋን ይንቀሳቐሱ። እዚ ኣብ ሓቀኛ ግዜ ዝካየድ ኣብ መሬት ዝሰርሕ ስለያ ድሕሪኡ ናብ ትእዛዝ ተመሊሱ ኣብ ውጥን ተልእኾ ይወሃሃድ። ካብዚ ሓሊፉ ደልታ ፎርስ ምስ ከም CIA ዝኣመሰሉ ሃገራዊ ትካላት ስለያ ብቐረባ ይሰርሕ። እዚ ዓሚቕ ውህደት ናይ ስለያ ዓቕምታት ደልታ ፎርስ ንዝተሓላለኹ ጸገማት ብኹሉ መድያት ርድኢት ክቐርብ የኽእሎ። ሓደጋታት ከጉድልን ኣብ ገለ ካብቶም ኣብ ዓለምና ኣዝዮም ንስለያ ተሃዋሲ ዝኾኑ ከባቢታት ዓወት ንኽዓብን የኽእሎ። ደልታ ፎርስ ካብዚ ምስረታት ሒዙ ኣሜሪካ ኣንጻር ግብረ ሽበራን ካልእ ልዑል ዋጋ ዘለዎ ስግኣታትን ኣብ ቅድሚት ዝስራዕ ኮይኑ መብዛሕትኡ ግዜ ስቕ-ኢሉን ብዘይ ህዝባዊ ኣፍልጦን ይንቀሳቐስ። ካብ በረኻታት ኢራቅን ኣፍጋኒስታንን ክሳብ ከተማዊ መልክዓ ምድሪ ዓለማውን ከተማታት ኦፕሬተራት ሓይሊ ደልታ እቶም ህዱኣት ሓለውቲ ኮይኖም ዝለዓለ ምምዝዛንን ትኽክለኛነትን ዝሓትት ተልእኾታት ይፍጽሙ። መብዛሕትኡ ግዜ ስርሖም መጥቃዕቲ ምክልኻል፣ ዜጋታት ምድሓን ወይ ሓደገኛታት ተጻበእቲ ቅድሚ ጉድኣት ምብጽሖም ገለልተኛ ምግባር ዘጠቓልል እዩ። ህዝቢ ዝርዝር ስርሒታቶም ሳሕቲ ክሰምዕ ይኽእል እኳ እንተኾነ ጽልዋኦም ግን ዘይከሓድ እዩ። ውሕዳት ካብቶም ብደልታ ፎርስ ተፈጸሙ ስርሒታት ምስ እንርኢ ቀዳማይ ማርክ ፓውደን ኣብታ ኪሊን ፖፕሎ እትበሃለ መጽሓፉ ሓደ ሲናፐር ደልታ ፎርስ ንኮሎምቢያዊ ጎይታ ዓጸ ፋርስ ፓውሎ ስኮፐር ቀቲልዎ ክኸውን ከም ዝኽእል ይእመት። ካልኣይ ኣብ 1993 ዝተኻየደ ውግእ መቓድሾ ሓደ ካብቶም ኣብ ታሪኽ ኣዝዮም ዕላዊ ዝኾኑ ተልእኾታት ደልታ ፎርስ እዩ። እቲ ውግእ ኣብ መንጎ 3-4 ጥቅምቲ 1993 ዝተኻየደ ኮይኑ ሓይልታት ኣሜሪካ ንገለ ክፋል እታ ሃገር ዝቆጻጸር ዝነበረ መራሒ ምልሻ ሶማል መሐመድ ፋራህ ኣይዲድ ካብ ስልጣኑ ንምእላይ ኣብ ዝገበሮ ፈተነ ናብ ሶማል ኣትዩ። ብወግዒ ኦፐሬሽን ጎ6 ሰፐን ተባሂሉ ዝፍለጥ ደልታ ፎርስ ካብቶም ዝተሳተፉ ወታደራዊ ዓቢ ጉጅለ ዝቖመ እዩ። እቲ ስርሒት ብዘሕዝን መንገዲ ብልዕሊ 100 ኣሜሪካውያን ክሳራታት ተዛዚሙ። ብተወሳኺ 13 ኣባላት ሕቡራት ሃገራት ክሳብ 1,500 ሶማላውያን ሞት ኣስዒቡ። ክልተ ኦፕሬተራት ናይ ደልታ ፎርስ
ዝኾኑ ራንዳር ዴቪድን ጋሪ ኢቫን ጎርደንን ኣብ እዋነ ውግእ ብዝገበርዎ ጅግንነት እውን ናይ ክብሪ መዳልያ ተሸሊሞም። ኣብቲ ውግእ ክልቲኦም ራንዳልን ጋሪን ነቲ ብዕጡቃት ናይ ምውቃዕ ሓደጋ ዝነበረ ሓደጋ ሄሊኮፕተራት ኣሜሪካ ዘጋጠመሉ ቦታ ንምውሓስ ብኹለንትንኦም ክሕግዙ ተሳቲፎም። እቲ ተልእኾ ኣዝዩ ሓደገኛ ብምዃኑ ናብ ሞት ከብፅሕ ከም ዝኽእል እኳ እንተፈለጡ እቶም ሰባት ገና ነቶም ዝወደቑ ፓይሎታት ንምድሓን ብወለንትንኦም ይሰርሑ ነበሩ። ኣብቲ ሓደጋ ዝወደቐሉ ቦታ ብዘይ ዝኾነ ድጋፍ እኳ እንተበፅሑ ገና ግን ነቶም ዕጡቃት ንሓያሎ ደቓይቕ ክዓግትዎም ክኢሎም ኣብ መወዳእታ ተተኮስቲ ወዲኦም ኣብ ቅድሚቶም መጥቃዕቲ ዝፈጸሙ ሰባት ሞይቶም መርገፂኦም ግን ህይወት እቲ ዝወደቐ ፓይሎት ኣድሒኑ። ሳልሳይ ደልታ ፎርስ ኣብ 2001 ኣብ ኣፍጋኒስታን ኣንጻር ጣሊባን ኣብ ዝተኻየደ መጥቃዕቲ ተሳቲፉ ነይሩ። ራብዓይ ሓደ ካብቶም ብዙሓት ኦፕሬተራት ሓይሊ ደልታ ኣገዳሲ ተራ ከም ዝተፃወቱ ዝሕሰብ ስርሒታት ሓደ ኣብ 2003 ኣብ ልዕሊ ኢራቅ ዝተፈጸመ ወራሪ እዩ። ኣቐዲሞምን ብሕቡእን ናብ ባቕዳድ ከም ዝኣተዉ ይነገር። ደልታ ኣብቲ ኡዳይን ቁሳይን ሑሴንን ዝተቐትልሉ ስርሒትን ኣብ ሃድንን ኣብ መወዳእታ ድማ ኣብ ምብራኽ ሳዳም ሑሴንን ተሳቲፉ ነይሩ። ሓምሻይ ኣብ 2012 ኣብ ቤንጋዚ ሊብያ ኣብ ዝተኻየደ መጥቃዕቲ ክልተ ኦፕሬተራት ሓይሊ ደልታ ምስ 5 ኣባላት ሲአይኤ ነቲ ኣብ ከበባ ዝነበረ ቀጽሪ ኤምባሲ ቤንጋዚ ንምትሓዝ ተሳቲፎም ነይሮም። ሻድሻይ ምስ ምእታው 2026 ኣብ ዓለምና ሓደ ካብቶም ዝዓበዩን ዘገርሙን ዘስደምሙን ዝበሃሉ ፍጻሜታት ሓደ ምትሓዝ ፕሬዚደንት ቬንዙዌላ ኒኮላስ ማዱሮ እዩ። ሰለይቲ ኣሜሪካ ንነብሲ ወከፍ ምንቅስቓሳት ፕሬዚደንት ቬንዙዌላ ኒኮላስ ማዱሮ ከከታተልዎ ካብ ዝጅምሩ ኣዋርሕ ኣቑፂሮም ነበሩ። ኣብ ውሽጢ መንግስቲ ቬንዙዌላ ዝርከብ ሓደ ምንጪ ንኡስ ጉጅለ ወዲ 63 ዓመት ማዱሮ ኣበይ ከም ዝድቅስ እንታይ ከም ዝበልዕ እንታይ ከም ዝኽደንን ክትዕዘብ ጸኒሓ። ድሕሪኡ ኣብ መጀመርያ ወርሒ ታሕሳስ ስርሒት ፍጹም ውሳኔ ብዝብል ዝተሰመየ ተልእኾ ተፈጺሙ። እዚ ውፅኢት ናይቲ ንኣዋርሕ ዝቐጸለ ጽፉፍ ውጥንን ልምምድን እዩ። እቲ ልምምድ ድማ ፍሉይ ወተሃደራት ኣሜሪካ ከምቲ ኣብ ካራካስ ዝርከብ ውሕስ መንበሪ ማዱሮ ኣምሲሎም ኣብ ዘዳለውዎ መእተዊ ብኸመይ ከም ዝኣትዉ ዘጠቓልል ነይሩ። እቲ ውጥን ድሕሪ ዝሑል ኩናት ዘይተረኣየ ኣሜሪካ ኣብ ላቲን ኣሜሪካ ዝገበረቶ ፍሉይ ወተሃደራዊ ምትእትታው እዩ። ብምስጢር ድማ ተሓልዩ። ኮንግረስ ኣቐዲሙ ብዛዕባኡ ኣይተሓበረን ወይ ኣይተመኸረን። ዝርዝራት ውጥን ምስ ተወድአ ላዕለዎት ወተሃደራዊ ሰበስልጣን ምቹእ ኩነታት ክሳብ ዝረኽቡ ክጽበዩ ጸኒሖም። ቅድሚ ገለ መዓልታት ፕሬዚደንት ትራምፕ ፍቓድ ምስ ሃበ ክጅመር ተፈቲኑ ነይሩ። እንተኾነ ግን ዝሓሸ ኩነታት ኣየርን ውሕድ ደበናን ክጽበዩ መሪጾም። ኣብ መወዳእታ ዓርቢ ምሸት እቲ ተልእኾ ክጅመር ካብ ፕሬዚደንት ትራምፕ ትእዛዝ ተዋሂቡ። ጀነራል ኬይን ብወገኑ ትራምፕ ጽቡቕ ዕድል የቕንዓልኩም ከም ዝበሎምን ብትንቢቱ ናእዳ ከም ዝተሰምዖን ገሊጹ። ትእዛዝ ትራምፕ ኣብ ካራካስ ቅድሚ ፍርቂ ለይቲ ምዃኑ እዩ ተዋሂቡ። እቶም ወተሃደራት ድማ ብኣብዝሓ ኣብ ጸልማት ንኽንቀሳቐሱ ዕድል ይህብዎም። ብድሕሪኡ 2 ሰዓትን 20 ደቓይቕን ዝወሰደ ተልእኾ ብኣየር መሬትን ባሕርን ተኻይዱ። እቲ ተልእኾ ንብዙሓት ዘደንጽኡ ነይሩ። ብመንጽር ስፍሓትን ትኽክለኛነትን ዳርጋ ተራእዩ ኣይፈልጥን። ካብ ሓያሎ ዞባዊ ሓይልታት ድማ ቅጽበታዊ ውግዘት ኣስዒቡ። ትራምፕ ነቲ ተልእኾ ኣብ ውሽጢ ክፍሊ መከታተሊ ዋይት ሃውስ ኣይኮነን ተዓዚብዎ። ኣብ ክንድኡስ ኣብታ ፓልም ቢች ፍሎሪዳ እትርከብ ክለቡ ማርኣል ላጎ ብኣማኸርቱ ተኸቢቡ ብዳይሬክተር ሲአይኤ ጆን ራትክሊፍን ጸሓፊ ጉዳያት ወጻኢ ማርኮ ሩቢዮን ተሰኒዩ ብቐጥታዊ መስመር ይከታተሎ ነይሩ። ንምእማኑ ዘጸግም ነገር እዩ ነይሩ ኢሉ ትራምፕ ብሰንበት ኣብ ዝሃቦ መግለጺ ቃል ብቓሉ ከም ፊልሚ እየ ተዓዚበዮ። እቲ ፍጥነት እንተትርእይዎ ነርኩም በቃ ዘገርም ነገር እዩ ነይሩ። እዞም ሰባት ዘገርም ስራሕዮም ፈጺሞም። ኣብታ ለይቲ ቦምባ ዝድርብያ ናይ ውግእን ዳህሳስ ዝርከብኦም ልዕሊ 150 ነፈርትን ከም ዝተዋፈራ ሰበስልጣን ኣሜሪካ ይገልጹ። ኣብ ካራካስ ብኣቆጻጽራ እታ ሃገር
ከባቢ ክልተ ልዑል ድምፂ ዘለዎ ፍንጀራት ተሰሚዑ ትክ ድማ ኣብ ልዕልታ ከተማ ክዓርግ ተራእዩ ኣብ ከባቢ ካራካስ መጥቃዕትታት ኣብ ዝፍጸመሉ ዝነበረ እዋን ሓይልታት ኣሜሪካ ናብ መገድታ ከተማ ኣቕኒዖም እዚ ድማ ኣባላት ናይቲ ላዕለዋይ ኣሃዱ ፍሉይ ተልእኾ ሰራዊት ኣሜሪካ ዝኾነ ደልታ ፎርስ ዘጠቓለለ ምዃኑ ምንጭታት ንሲቢኤስ ሓቢሮም ድሕሪ ቁሩብ ሰዓታት ድማ ኣብቲ ማድሮ ዝርከበሉ ቦታ ከም ዝበጽሑ ጀነራል ኬይን ሓቢሩ ትራምፕ ነቲ ውሑስ መንበሪ ማድሮ ብሓይሊ ዝሕሎ ወታደራዊ ዕርዲ ክብል ገሊጽዎ ኣብ ድልው ኩነታት ኮይኖም ይጽበዩና ነይሮም ንመጽእ ከም ዝነበርና ይፈልጡ ነይሮም ኢሉ እቶም ወታደራት ምስ በጽሑ ተኽሲ ከፊቶም ሓንቲ ካብተን ሄሊኮፕተራት ኣሜሪካ ተሃሪማ ግን ስርሒታ ትቕጽል ነይራ ኣብ ቀጽሪ ማድሮ ፍሉይ ወታደራት ኣሜሪካ ኣብ ዝዓብለለሉ እዋን ፕሬዚደንት ቬንዙዌላ ናብ ውሑስ ክፍሊ ካድም ከም ዝፈተነ ትራምፕ ገሊጹ ናብ ማዕጾ በጺሑ ክዓጽዎ ግን ኣይከኣለን ኢሉ ትራምፕ ኣዝዩ ብሓይሊ ይፍትን ስለ ዝነበረ ናብቲ ክፍሊ ኣይኣተወን ድም ክትብል ኣሜሪካ ንማድሮ ንምእሳር ዝሕግዝ ሓበሬታ ዝሃበ ሰብ $50 ሚልዮን ሽልማት ክትህብ ምዃና ሓቢራ ነይራ እንተኾነ ብቐዳም ብኣቆጻጽራት ሃገር ሰዓት 4:20 ግን ሄሊኮፕተራት ማድሮን በዓልቲ ቤቱን ሒዘን ካብ መሬት ቬንዙዌላ ወፂአን ናብ ኒውዮርክ ይጓዓዛ ነይረን ኣብኡ ድማ ምስ ምዝውዋር ዕፀ ፋርስ ዝተሓሓዝ ገበናዊ ክሲ ክቐርቦ ትጽቢት ይግበር ፍትዋት ተኸታተልቲ ኤሩድ ኢንተርቴይንመንት ንሎሚ ዝነበረ መደብና ነዚ መስል ብዝተፈላለየ ትሕዝቶ ክሳብ ንመጸኩም ሰላም